ኢኻ። ግን ብሓፂሩ እንታይ ክብለኩም ዝደሊ፣ እዚ ዝኾነ ከምዚ እንድሕር ሰብ ቪድዮ ሰሪሑ ካብ ርሑቕ እቲ ኢሜይል ኣብ ቅድሜና ስለ ዘየለ ክንፈርዶ ይንኽእል ኢና። ናይ ስርቂ ድዩ እቲ ዝበለቶ 58 ስደድልና ዝበልዋ ወይ ናይ ብሓቂ ድዩ? እዚታት ክትፈልጦ ይትኽእል እንዲኻ። ግን ብሓፂሩ እቲ ቪድዮታት ናይ ከምኡ ኣርእስቲ ዘሎ እንተ ፈትሽኩሞ ክስታይ ንመጻኢ ዝያዳ ክጥንቀቑ ትኽእሉ ማለት እዩ። በርከ ኣብኡ ዝተፈላለየ ኣገባብ እዩ ዘሎ። ሕጂ ኣብዚ እዋን እዚ ንኣብነት ብቴሌፎን ምድዋል፣ ፔይፓል ብቴሌፎን ትድውለልካ፣ ፔይፓል ግን ኣይኮነትን፣ ኮምፒውተር እያ ትድውለልካ። ብኮምፒውተር እዮም ንብዙሓት ሰባት ዝድውሉ። ብዙሕ ግዜ ከማን ካብ በዓል ፈረንሳ፣ ካብ ሆላንድ፣ ካብ ወፃኢ ይድውሉልካ ናብ ጀርመን። ንስኻ ከዓ ገሪምካ፣ ዋእ መን ደኣ ካብ ፈረንሳ ካብ ገለ ዝድውለለይ ኢልካ ቀልጢፍካ ትቕበሎ። ብርከ ሶ ግን ኮምፒውተር እያ ትድውለልካ። እቲኣ ኮምፒውተር ከዓ ትሓተካ፣ ምስ መለስካላ።